سلام كما يتوعلو خبرات تغطات التلفون ويري تي في لوم ربع عسران كلتن قنبت قطر استدالو زيناوي مسنادو حزنا لكم كريمنا لنا فلماقن حبريتا لنا مغنات انبل مبل عسران شمونتن عامتنا تنت صباح حاموس عسران سلستن قنبت دحر غاترن عربي عسران ربعتن قنبتن هزباو بعال مخان نحبر كمون بمغنات انبلنا تنت زكايد مريد كارنيفال لومي كاب ساعة 4 دحر غاتري بتلفزيون إرترا بغتا كم حلالف مخانو قدمنا نقلت نمكتالكم بخبر زعدم عدي بعبدي فلما أرستا زينا العلوان لوخ إرترا مسوك فلتا حيلتات ناتمنتن لو تنسولان تراخيبو عملو زبا من دفراب مع مدبات معقام ماين حمدن يسلاسل الله عبتنبل ناتمنت إرترا من مستاف زمتت قلت لبها الجابان مريد غريبا أمريكا إيران فترته تلتاو سقات ما يمكن لخال استراتيجي تقتل كم دلات حبيرو سقات تقامنت مكلي سواج وار ترزق بالبزح تقليتو ألبا أمريكا بالعلبي نزولات وزدو زلات تساباسو قمتات كتقوارتو تصويعو زرزرات زينا بمنستر وزا قدات أتو عثمان صالحن أمخار بريزيدنت أتو إيمان قبرابن زغمه لعلواي لوخ إرترا مسوكل تحيلتات ناتنتن لوطن سودان تراخيبو أبتبع عسرا قنبات أبكارتو مستخايد ركب وكل تحيلتات ناتنتن لوطن سودان لوخ إرتران زقبرو نايسرح مبتاح بتبق منفس كم تقبلوه بمقلات نرائيهم بزعبا مزايد سودانن معبالتات نايتي مسمساقاقرو تادراو بايتو زقبرو زلو زتن مبريهيبهم لو إرترا بوغنو تزتن ربحا سلام رقاتن لمعاتن سودان كخون سناي دليت إرترا قليتهم أف سودان نايكلت معالتات نايسرح مبتاح تفتمل على لوخ إرترا بعصر تعتا قنبوتون مس أبومبرن مكتل أبومبرن مساقاقرو تادراو بايتو سودان تراخيبو بزعبا معبالتات سودان كم زتي يذكر أب 15 محدرات كبابين وزبا من دفراب السلاسل زلكم سرتو وفرتات تكبار وطن عقامين حمدن لعلى 500 ميتاويت كم بصح تغليتو وكيل إرينا يعبي بهتان زدالو صبصب ازي برهانه كتور بيا أمن أزوبا من دفرا كتكبر وطن زوطالو مدن عقامين حمدن كمون مدلد المريت بلعلكم او تساتفو 57 ميتاويت كم تسلاسل تغليتو حلاف قطباو لمعات نؤزوبا من دفرا أتو ماكل تسفا ميكائيل أبزحو حبريتا أبزح منزي 700 هكتار مريت حرشان زبادة مقوبوتاتن نمزلاي كابزوات المدب نبرتي 67 عندتات كورح مقابي جميرم بزكايد وأدمعين نتفتات انت 400 هكتار كم التعم أبريهم مسرح كترزاتن زالاتاتن مسرح مقوقو أدحانتن معقاب حبت قربن كمون نتقان ترقان زد قال المدبات كاتب بخماو وفراتات كتكبر استوت أنا مدبات مخانو تقيسو الدما دورو نبرت عدا تربحتي نايت أب كبابي امستسرحت نئشتو ديقا كوينام كمزلو وحبيرون بعد عبيتي مدباتنا حزنا تبكسنا زلنا نسو انتايو حادي حامل ماين معقاب كالاي كترتات مسرح سالساي استبالاشو صرقياتات مصقان كمرا بعيكا مسرح مقوقر حانتيو بمفقر مريت بحقوق مريت معقاب زالاتات كترتات مقباري حلافي بيت صحفت منيستر حرشابتن أزوبا أتو برخت تصفات الله سبوغونو اتزوات سوتن بمكتتات سوسا موياوين حرشاب 15 محدارات كبابي يتكبر كمزلو بمقلات نمروت زر إسرناي أبست حازة 350 هكتار فوليناي معك أماين حمدن نتفتات يسلاسل محلاو أردئو معك أماين حمدن كندرو أحيو حسنت مقبي 7 انسساتات مخانوز تقصو نبرتي اتمدى مسيوتن بغت تاسلزت أساسر عبرتعم كم زدفقلو أرقاقيتهم نتسرح زكاتات الزولوك إلى معق أماين حمدن أتو مكونن في الصحية سالو هدت هزبن موياوين حرشان اتسرح أزياد مع 5 بمحبر زاقيت بتساتفو لعلي شمونتش حساب أستاسوسا كيلومتر كناتاون مترباون زالاتات كم التسرح قليتون إرسروان نبرتي سويسرلاند فرانكفورت جرمانن وينيبيغ كندا زنبل مبل 28 عامت نازنت بوعو حقراو منفس أبعيلهم غازيتنيانا هابتون فرزغن زبصحنا حبريتا واحدو عدالي ولو مكيل حدقو غورو بيو عدي انكو قلبي تشعت رمسي عدي وليلا حاقر صندوق قارسي عدي ورق قرسي عدي مع الأفا
መሰረት ዝበጽሐና ሓበሬታ ካብ ዝተፈላለያ ከተማታት ስዊዘርላንድ ዝመጹ ዜጋታት ዝተሳተፎ ብዓሰርተ 8 ግንቦት ኣብ በርን ኣብ ዝተኻየደ ጽምብል ሓላፊ ህዝባውን ኮማውን ጉዳያት አቶ ሲለሺ ድሪስ ኣብ ዘስምዖ ቃል ህዝቢ ኤርትራ ናጽነቱ ንምምጻእ ልኡላውነቱ ንምኽባርን ንዝሓለፎ መሪር ቃልሲ ድሕሪ ምግላጽ ንዜጋታታ ምዑሩይ ዕድላት እተረጋግጽ ሃገር ንምህናጽ ኣብ ዝካየድ ዘሎ ቃልሲ ሓድነቱን ጥምረቱን መሪሕ ቦታ ከም ዝሕዝ ኣገንዚቡ ቀዳማይ ጸሓፊ ኤምባሲ ኤርትራ ኣብ ስዊዘርላንድ አቶ አድም ዑስማን ቦጎኑ ሳላ ጽንዓትናን ምኽተናን እቶም ንነዊሕ እዋናት ንህላውና ዝተፈታተኑ ሓይልታትን ኣብ ሓበራዊ ሽርክነትን ምትሕጋዝን ዝተሰረተ ዲፕሎማስያዊ ጽምዶ ይምስርቱ ከም ዘለው ገሊጹ እዚ ከምዚ ኢሉ እንከሎ ተቐማጦ ፍራንክፈርት ጀርመን ኣብ ኩሉ ደረጃ ዕድመ ንዝርከቡ ዜጋታት ዘሳተፈ ምዕሩግ ጽምብል ከም ዘካየዱ ካብቲ ቦታ ዝበጽሐና ሓበሬታ ኣመልኪቱ ኣብ ወንበር ሃገራዊ ሽማግለ ኣብ ጀርመን ዶክተር ተስፋይ ዓብለሎም ኣብ ዘስምዖ ቃል ዕለተ ናጽነትና ተበጽሒኑ ዘሎ ናይ ዓወት መድረኽ ብምዕቃብ ብንቑሕ ተሳትፎ ንሃገራዊ ብልጽግና ክንሰርሕ እተዘኻኽር ረዛን ዕለት ምዃና ገንዚቡ ንህሉ ኩነታት ሃገር ዝምልከት መብርሂ ዝሃበ ፈጻሚ ጉዳያት ኤምባሲ ኤርትራ አቶ ዮሃንስ ወልዱ ድማ ንተራ ዜጋታት ኣብ እዋናዊ መድረኽ ገሊጹ ብኻልእ ወገን ኤርትራውያን ነበርቲ ዊኒፔግ ካናዳ ንክብርታት ብዙሕነትን ባህልን ናይ መኸተያታን ህዝቢ ኤርትራ ብዘንጸባርቕ ኣገባብ ብ19 ግንቦት ምዕሩግ ጽምብል ኣካይዶም እቲ መደብ ብዝተፈላለዩ መሃርትን ኣዘናጋዕትን ስነ ጥበባዊ መሰናድኦታት ተሰንዩ ምንባሩ እቲ ዝበጽሐና ሓበሬታ ኣነጺሩ ዓዲ ጻዕሪ ዓዲ እንኮ ቀልቢ ትሻዓተ ርእሲ ዓዲ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓጣፋ ኣብ ጽምብል መበል 28 ዓመት ናጽነት ኤርትራ ምስታፍ ዝመጸት ጉጅለ ባህሊ ጃፓን ትማል 21 ግንቦት ቀዳማይ ምርኢት ኣብ ሲነማ ሮማ ቀሪባ እዛያታውን ዘመናውን መሳርሒታት ሙዚቃ ዘጣመረትን 21 ኣባላት ጥርንፍን ሄቨንስ ተሰሜት ጉጅለ ብምትሕባር ኮሚሽን ባህልን ስፖርትን ኤርትራን ኣብ ትሕቲ ሚኒስትሪ ጉዳያት ወጻኢ ጃፓን ዝነጥፍ ትካል ጃፓን ፋውንዴሽን ካብ ቶኪዮ መጽያ ጉጅለ ሄቨንስ ካብ 2012 ናብ ህዝባዊ ዲፕሎማሲ ዝተኮረ ስነ ጥበባዊ ምርኢት ከተቕርብ ምጽናሓ ኣብ ተጋጣሚ ተገሊጹ ጉጅለ ባህሊ ሄቨንስ ካልኣይ ምርኢታ ሎም ረቡዕ 22 ግንቦት ኣብ ከባቢ ሲቲ ፓርክ ከተቕርብ እያ ኣቐዲሙ እውን ካብ ግብፅን ቻይናን ዝመጻ ጉጅለታት ባህሊ ንድምቀት ጽምብል ናጽነትና ምርኢት ከም ዘቕረባ ይፍለጥ ህዝቢ መንግስትን ኤርትራ ብዝሓለፈ 28 ናይ ናጽነት ዓመታት ኣተኩሮ ሂቦም ካብ ዝሰርሑሎም መደባት ሓደ ምርጋጽ ዝርግሕን ብቕዓትን ኣገልግሎት ትምህርቲ እዩ ኣብ ዞባ አንሰባ ቁጥሪ ኣብያተ ትምህርትን ተማሃሮን ብኣስታት 5 ዕጽፊ ዕቤት ምዝጋቡ ድማ መርኣያ ናይቲ ዝተኻየደ ወፍሪ እዩ ወኪል ኤሪና የሱፍ ድሪስ እንደዳለዎ ጸብጻብ ሊድያ ተክለማርያም ከተቕርባ እያ ኣብ ዞባ አንሰባ አገልግሎት ትምህርቲ ንምስፋሕን ተሳታፍነት ንምዕባይን ኣብ ዝሓለፈ 28 ናይ ናጽነት ዓመታት ብዝተኻየደ ጻዕርን ወፍርን ቁጽሪ ኣብያተ ትምህርቲ ብጠቕላላ ብልዕሊ 500 ሚእታዊት ተሳታፍነት ኣብ ማዕዲ ትምህርቲ ድማ ብ472 ሚእታዊት ዕቤት ኣመዝጊቦም ኣብ ጨንፈር ሚኒስትሪ ትምህርቲ ዞባ አንሰባ ሓላፊት መሰረታዊ ትምህርቲ መምህር ኣብረህት ገብረን የሪና ብዝሃበቱ ሓበሬታ ኣብ ፈለማ ናጽነት 3 ዝነበራ መዋለ ህጻናት ኣብዚ ግዜ እዚ 98 52 ዝነበራ ናይ መባእታ 134 6 ዝነበራ ናይ ማእከላይ ደረጃ 65 ሓንቲ ዝነበረት ናይ ካልኣይ ደረጃ ድማ 18 ከም ዝበጽሓ ገሊጻ እዚ ቁጽሪ እዚ ቀሊል ቁጽሪ ይኮነን ኣብዚ ናይ 28 ዓመት ወሲኹ ዘሎ ብኣሃስ ንኽትዛረበሉ ኸማን كبيتي بطلع مكبيتي مخنياتو بسحي تماهرو الله مدب تمرتنا عبيتون اب كل الزوباتات يكايد بمهلاو ام اطفاء مهيمنت مسكن قسقاس كم تمزغب زحبرت ممرا برهت بستفل عليه محبراوي تصقامات كما عد تمرت رحيقهم زنبرو كاب تشعتك 75 عمد زعدميهم بمدب عريوت كسقمو بايتا كم تتطحلهم بمغلاط ابزع عمت تمرت زي كل تشحن شو 756 دق انستي زركبوهم 5714 قلعو تمرتهم يكتاتلو زلو أنا تيرام زم روحو قطرات زلو تمرت خيره خبو زتريفهم زلو نعاتهم منتان عدل كرخبه تباحيلو كاب ابيات تمرتي رحيقهم زلو نعام عدل مركات تباحيلو استخرتي سلازي بزاناي ثلاثه اب مبعتاسي 3 عام تماهيرهم اب ماكلاي درجه زاتو ابزي حجي
ካብ 2007 ዝጀመረ ማትሪክ ገይሮም ብዙሓት ዝተዓወትሎ በዚ መደብ እዚ ሕጂ ኣብቲ ጨንፈር ሓላፊ ስታቲስቲክስን ስልጠናን መምህር ዓብዱ እስማዒል ብወገኑ ገስጋስ ትምህርቲ ንምዕባይ ንመምህራን እውን በብግዚኡ ስልጠናታት ከም ዝወሃብ ብምሕባር ኣብ መጀመርያ ናጽነት 528 ዝነበረ ቁጽሪ መምህራን ኣብዚ እዋን እዚ 3309 ከም ዝበጽሐ ቁጽሪ ተማሃሮ እውን ካብ 18377 ናብ 86896 ከም ዝዓበየ ኣብሪሆም ኣብ መምህራን ኣዝዩ ዓቢ ወፍሪ ተገይሩ ብክልተ ደረጃ ኢና ንሪኦ ዝተገብረ ወፍሪ ሓደ መምህራን ካብቲ ዘለዎ ደረጃ ነቲ ልዕሊኡ ዘለዎ ደረጃ ንክበቅዑ ብሰርቲፊኬት ይኹን ብዲፕሎማ ይኹን ብዲግሪ ይኹን ክሳብ ናይ ማስተርስ ደረጃ ዝወሰዱ መምህራን ኣለውና ካልእ ብሓፈሽኡ ግን ብዞባ ደረጃ ዝግበር ግን መምህር ነቲ ዝምህሮ ዘሎ ብቡቕዓት ነቶም ተማሃሮ ኣጸቢቑ ነቲ ኮንተንት ናይቲ ትምህርቲ ፈሊጡ ብግቡእ ካብ ተሓላልፎ እንድሕር ኮይኑ ንዑ ዝበቅዕ ኣጋባቢ መምህራን ንዑ ዝበቅዕ ፍልጠትን ክቐስም ኣለዎ ነዚ ንምግባር ከዓ ሚኒስትሪ ትምህርቲ ዞባ ዓንሰባ ካብ ናይ ሓደ ሶምን ክሳብ ናይ ሓደ ወርሒ ዝኸይድ ዝተፈላለዩ ስልጠናታት ንመምህራን ከብፀኒሑ ማለት እዩ ብዘይካዚ ተማሃሮ ዝተማልአ ኣካላውን ስነ-ኣእምራውን ጥዕና ንኽውንኑን ብቑዕ ፍልጠት ንኽዓጥቁን ውፅኢታዊ ፃዕርታት ይካየድ ከም ዘሎ ሓላፊት ኣሃዱ ባህልን ስፖርትን መምህር ነጃት አልኣሚን ገሊፃ ኣብ ኣብያተ ትምህርቲ ጥዕናዊ ንጥፈታት ከነካይድ ከለና ጥዕንኡ ንምውሓስ ነቲ ኣብ ኣብያተ ትምህርቲ ዝርከብ ተማሃራይ ጥዕንኡ ውሑስ ጌርካ ብቑዕ ፍልጠት ንምቕሳም ነካይዶ ፃዕሪ እዩ ኣብዚ እውን ነካይዶ ዝተፈላለዩ ንጥፈታት ዝካየድ ወከልቲ ጥዕና ኣለዎ ኣብ ኣብያተ ትምህርቲ እዚ ወኪል ጥዕና ተባሂሉ ዝቆመ ኣብ ቤት ትምህርቲ ጥቡቕ ሽርክነት ወይ ጥቡቕ ዝምድና ምስተን ኣብ ከባቢ ዝርከባ ትካላት ጥዕና ብምውህሃድ ውሕስነት ንምሃብ ኣብ ጥዕናቶም ቆልዑ ዝካየደሉ ፃዕርታት እዩ ኣብ ምዝባቅ ቅሮራ ምሕደራት ከባቢ ድገ ቅሮራ ማሚመን ኣፍላግን ካብ 30 ሚያዝያ ክሳብ 3 ጉንበት ኣብ ስራሕ ንፀንሑ ድያኑ ኮማዊ ኣብ ቤት ፍርዲ ምትካእን ሽማግለታት ዕርቅን ምምራፅን ምርጫታት ተኻይዶም ኣማሓዳርትን ወዘባት ወሳልሕ ማሕሙድ ኣብ ዝሃቦ ቃል ኣፍልጦ ሕብረተሰብ ንምብራኽ ኣቐዲሙ ዝተኻየደ ጎስጓሳት ኣብ ምዕዋት ናይቲ መደብ ዓባ ኣስተዋፅኦ ከም ዝገበረ ገሊጹ እቲ ዕላማ ህዝቢ ብቐረባ ስሉጥ ኣገልግሎት ፍትሒ ክረክብ ምዃኑ ዝተቐሳ ኣቶ ሳልሕ ዝተመረፁ ድያኑን ሽማግለታት ዕርቅን ህዝቢ ዘሰከሞም ሓላፍነት ብተወፋይነት ከተግብሩ ተላብዮም እዚ ብሰንኪ ሰብ ክሳግማዊ ሂወት ተመሓላሊፉ ዝፀንሐ ምርጫታት ኣብ ዝቕፅል ኣዋርሕ ኣብተን ተሪፈን ዘለዋ ምሕደራት ከባቢ ከም ዝትግበር ተፈሊጡ ኣሎ ኣምባሳደር ኤርትራ ኣብ ሪፓብሊክ ኬንያ ኣቶ በይነ ርእሶምን ኣምባሳደር ኤርትራ ኣብ ሪፓብሊክ ፈረንሳይ ወይዘሮ ሃና ስምዖንን ኣብ ህልው ኩነታት ሃገር ዝተተኮሩ ሰሚናራት ኣካይዶም ኣብ ናይሮቢ ኣብ ዝተኻየደ ሰሚናር ኣምባሳደር በይነ ኣብ ዝተኣትዩ ዘሎ መድረኽ መንግስቲ ኤርትራ ኣብ ምምሕያሽ መነባብሮ ዜጋታት መሰረታዊ ፍታሕ ዘምፅኡ ልምዓታዊ መደባት ብስፍሓት ኣበጋጊሶ ከም ዘሎ ብምጥቃስ ኣብ ወፃኢ ዝነብሩ ዜጋታት ኣብ ዛዕባ ሃገራዊ ወፍሪ ተርኦም ክዕዙ ኣዘኻኺሮም ዝተለሙ ቁጠባዊ ፖለቲካዊ ማሕበራዊ ምዕባለታት ብምልላእን ምትሕጋዝን ከም ዝድረኹን ምግባርን ህልው ርጉእ ጎደቦን ሙሓስን ጽዑቕ ዲፕሎማስያዊ ንጥፈታት ይካየድ ከም ዘሎ ብምብራህ ድማ ከም ውፅኢቱ ምስ ሓያሎ ሃገራት ኣብ ሕድሕዳዊ ምክብባርን ምትሕጋዝን ሰሰረተ ጽምዶ ንምቋም ተኻኢሉ ከም ዘሎ ኣረድዩ ብኻልእ ወገን ኣምባሳደር ሃና ስምዖን ንኤርትራውያን ነበርቲ ፓሪስን ከባቢኣን ናብ ዘካየደቶ ሰሚናር ኣብ ዞባና ተረጋጊጹ ብዛዕባ ዘሎ ተስፉ መድረኽን ምዕባሊታቱን ዝምልከት መብርሂ ኣቕሪባ ቀፂሉ ዝቐርብ ዜና ሃገራት ወፃኢን ምክታልኩም ደጊመ ብኽብሪ ዕድም ዜና ወፃኢ ኣብ ስዑድያ ኣብ ልዕሊ ምዕደን ነዳዲ ኣብ ኢራቅ ድማ ኣብ ከባቢ ኤምባሲ ኣሜሪካ ዝተኻየደ ሽበራዊ መጥቃዕታት ብኢራን ዝተሃንደሰ ምንባሩ ላዕለዎት ሰመዝ ፀጥታ ኣሜሪካን ኮሚቴ ሃገራዊ ፀጥታ ላዕለዋይ ባይቶ ኣሜሪካ ብዝሃቦ መግለፂ ሓቢሮም ግዜያዊ ጸሓፊ ምክልኻል ፓትሪክ ሻናሃን ጸሓፊ ጉዳያት ወፃኢ ማይክ ፖምፒዮን ሓለቓ ስታፍ ሰራዊት ኣሜሪካ ጆሴፍ ዳንፎርድን ናብ መግለፂኦም ኢራን ናብ ዞባ ማእከላይ ምብራቕ ፈጢራቶ ዘላ ስጋኣት ኣብ ዝለዓለ ጥርዙ ከም ዝበፅሐ ብምሕባር ቤት ፅሕፈት ምክልኻል ብዝወስዶ ስጉምታት ግን ኣብ ልዕሊ ኣሜሪካውያንን ረብሓታት ኣሜሪካን ክወርድ ዝኽእል ዝነበረ ጉድኣት ንምግታእ ከም ትኻእል ኣረድዮም እቶም ላዕለዎት ሰመዝ ብተወሳኺ ኣሜሪካ ምስ ኢራን ኣብ ኩናት ክትኣቱ ድሌት ከም ዘይብላ እንተኾነ ግን ንዝኾነ እንተታት ኣብቲ ዞባ ዝዋፍር ወታደራዊ ሓይሊ ክተደልድል እቲ ካብ ኢራን ዝመፅእ ዘሎ ተጻብኣ ስጉምታት ከም ዘገደዳ እዮም ሓቢሮም በዚ ድማ መንጎ ኣሜሪካን ኢራንን ወታደራዊ ረፅሚ ከይውላዕ ተፈጢሩ ንፀንሐ ስጋኣት ኣብ ጥርዙ ደይቦ ከም ዘሎ ማዕከናት ዜና ኣሜሪካ የጋውሕ ኣለዋ እዚ ብዝግለፀሉ ዘሎ መንግስቲ ኢራቅ ነቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን ንምትህድዳእ ዝዓለመ ላዕለዋይ ልኡኽ ናብ ዋሽንግተንን ጣህራንን ምስዳድ መደብ ከም ዘለዎ ኣፍሊጦም
قدما منيستر العراق عادل عبد المهدي ب21 قنبت ابزهابو مغلصي امونغو امريكان ايران متادراو ግጭት ክካየድ ዝደለ አካል ከም ዘየለ ብምንጻር እታ ኣብ ከባቢ ኤምባሲ አሜሪካ ኣብ ባግዳድ ዝዓለበ መጥቃዕቲ ሮኬት ብሽበራውያን ሓይልታት ዝተሃንደሰ ምዃኑ ገሊጹ ውድብ ሕብራት ሃገራት ምስ አሜሪካ ተኸሲቱ ዘሎ ተኣፋፍ ጸጥታዊ ወጥርን ምፍኻስ ተበግሶ ክወስድ ቀዋሚ አምባሳደር ኢራን ኣብ ሕብራት ሃገራት ብ20 ጉንበት ናብ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬሽን ባይቶ ጸጥታን ኣብ ሰሎዶ መልእኽቲ ምጽውዑ ዝከሪዩ ስጋት ተጠቃምነት ኒውክሌሳዊ አጽዋር ድሕሪ ኻላይ ኩናት ዓለም ኣብ ዝለዓለ ጥሩ ዝበጽሑ ስለ ዘሎ ሃገራዊ ማሕበረሰብ ምፍትሑ ዝጽጉም ተወስድ ውድብ ሕብራት ሃገራት ብ21 ጉንበት ጸዊዖም ኒውክሌሳዊ አጽዋር ዝውንና ሃገራት ኣብ ዝእዋን ዝተወሳኺ አጽዋር ንምዕባልን ንጸንሐን ምሕያሽን ይነጥፋ ከም ዘለዋ ብሰንኪ ስትራቴጂካዊ ውድድር ዝፈጥሮ ምትፍናን ድማ መስርሕ ምቁራጽ ፍርያት ዓይናዊ ተጽዋር ብልዑል መጠን ይጣሓስ ከም ዘሎ ውድብ ሕብራት ሃገራት ገሊጹ بعبيو مس مقلقال اسغات شبروان حالتات سغات تጠቃምነት ኒውክሌሳዊ አጽዋር ናዓረገ ይኸይት ከም ዘሎ ይትውድብ ዘሕበር ምርባሕ ኒውክሌሳዊ አጽዋር ደው ንባል ስበጽሕ ስምዕ ዛጊት መብዛሕተ እንወነንቲ ኒውክሌሳዊ አጽዋር ዝኾነ ሃገራት ብዘይ ምኽታሙ እታ ዓናው አጽዋር ዝፈጠሮ ስጋት ከብቅዕ ከም ዘይክእል እዩ ዝግለጽ ዘሎ አሜሪካን ሩሲያን ነቲ ዝተበጽሐ ስምዕ ብልዑል መጠን ካብ ዝቃወማ ወነንቲ ኒውክሌሳዊ አጽዋርን كيوبا بوليفيا نيكاراغوا فنزويلا كالوت هاجرات كاريبيانين زحقف متقاب هاجرات ألبا أمريكا بلعل فنزويلا وتادراو سقوم تتوسد كم تقل تقربو زلا متنقطع بمخنان كتقوارص صويعوم تم تأخام لز صوعي زغربه بعسران حدن قنبت اب كتما هافانا بزكانعو عامتها وعلا مرحة أبال هاجراتيوم متقاب ألبا بزوج مجلسي أبتزوان عرجز خيز زلو عمازة أفاف وطري خمسة تحساسهم متكاس البريزيدنت نيكولاس مادورو نزمرح من فنزويلا زلو دقف دقيمو عرجاجي تلوم هاجرات زوبان لازم مجلس زبا زلوان محضر بريزيدنت ترامب قبل علم من نيكولاس مادورو توسخ إجادات المصنع تليمو ينقاس كم زلو أبز جلس زلو وانيو محضر بريزيدنت ترامب منغستي بريزيدنت مادورو أفلطو بمفاق كاب سلطان مقلايو زكالو 5 مجلسو أيرسعن እገዳታት አሜሪካ ብልዕሊ ቬኔዙዌላ ማሕበረ ቁጠባዊ ጸገማት ፈጢሩ ከም ዘሎ እዩ ዝግለጽ አህጉራዊ ንግዳዊ ዕቤት ኣብ ካላይ መንፈቅ ናይ ዝዓመቱን ከምቲ ኣብ ቀዳማይ መንፈቅ ዝነበረ ትሑት ከም ዝኸውን ውድብ ንግዲ ዓለም ብ22 ጉንበት ኣብ ዘውጾ መጽናዕታዊ ጸብጻብ ኣሚቱ መሰረት መምዘነቲ ውድብ መጠን አህጉራዊ ንግዳዊ ዕቤት ኣብ ካላይ መንፈቅ ናይ ዝዓመት 96.3 ክኸውን ትጽቢት ከም ዝግበረሉ ዝገለጸቲ ውድብ ኣብ ጸብጻቡ እዚ ድማ ድሕሪ 2010 እቲ ዝተሓተ ምዃኑ ኣረዲዩ ውድብ ንግዲ ዓለም ኣብ ዝሓለፈ ወርሒ ሚያዝያ ብዘውጽኦ ተመሳሳሊ መጽናዕታዊ ጸብጻብ ኣብዚ ዓመት መጠን ንግዲ ኣቑሑ 3.7 ሚታዊት ዕቤት ከመዝግብ ከም ዝኽእል ኣውፂኡን ዝነበረ ትንቢት ናብ 2.6 ሚታዊት ከም ዘጉደሎ ይዝከር ቀንዲ ጠንቂ ናይዚ ናዛይደ ዝኸይድ ዘሎ ከልካሊ ዝኾነ ንግዳዊ ፖሊሲታት ሃገራት ብሓፈሻ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናንን ኣብ ኣህጉራዊ ንግዳዊ ንጥፈታት ዘለዎ ኣሉታዊ ጽልዋን ድማ ብቐንዲ ምዃኑ እዩ እቲ ውድብ ዝገልጽ መንግስቲ ቻይና ኣብ ዝሓለፈ ሰሙን ኣብ ዘውጽኦ መግለጺ ኣሜሪካ ብተካይዶ ዘላ ንኣህጉራዊ ንግዳዊ ንጥፈታት ብቐጥታ ብኣሉታት ጸሉን ንኣህጉራዊ ንግዳዊ ሕጋጋት ዝጥሕስን ስጉምቲ ንኣገዳስነት ውድብ ንግዲ ዓለም ኣብ ምልክት ሕቶ ዘእቱ ምዃኑ ብምንጻር እቲ ውድብ ኣሜሪካን ትወስዶ ዘላ ስጉምቲ ደው ንምባል ምዘይሰርሕ ህላውነቱ ከብቅዕ ከም ዝኾነ እዩ ኣጠንቂቑ አሜሪካ ምህናጽ ፕሮጀክት መስመር ጋዝ ማለት ኖርዲክ ክልተ ናይ ሩስያ ብልዕሊ ሳትፋ ዘለዋ ኩባንያታት እገዳን ምጽናዕ ተሸባሸብ ከም ዘላ ፍሊጣ ጸሓፊ ክፍሊ ጸዓት ኣሜሪካ ሪክ ፔሪ ሎሚ ኣብ ከተማ ኬቭ ምስ በስልጣን ዩክሬን ድሕሪ ምዝራብ ኣብ ዝሃቦ ጋዜጣዊ ዋዕላ ሃገሩ ኣብ ልዕሊተን ኣብ ምህናጽ ካብ ሩስያ ናብ ሃገራት ምዕራብ ኤውሮጳ ዝርጋሕ መስመር ጋዝ ዝነጥፋ ዘለዋ ኩባንያታት እገዳን ምጽናዕ እማመ ተርቅቕ ከም ዘላ ነዊሕ ኣብ ዘይኮነ እዋን ድማ ብተግባር ከም እተውዕሎ ኣፍሊጡ ይኹን እምበር ኣፈኛ መንግስቲ ሩስያ ዲሜትሪ ፔስኮቭ አሜሪካ ብልዕሊ ፕሮጀክት ኖርዲክ ክልተ ከተጽንዖ ሓሲባ ንዘላ እገዳ ዘይቅቡሉን ዘየርትዓውን ክብል ነጺው ገበሎ ፕሮጀክት መስመር ጋዝ ኖርዲክ ክልተ ኣባል ሃገራት ኤውሮጳ ሕብረት ካብ ሩስያ ብቐጥታ ቀረብ ባህርያዊ ጋዝ ክረኽባ ዝኽእል ዓብ ፕሮጀክት እዩ ይኹን እምበር ኣሜሪካን ዩክሬንን ትርከበን ገለ ሃገራት ምብራቕ ኤውሮጳ እቲ ፕሮጀክት ንኣባል ሃገራት ኤውሮጳ ሕብረት ኣብ ሩስያ ዝያዳ ጽግዕተኛ ክገብረን ከም ዝኽእል ብምጥቃስ ተቃውሞአን ከስማዓ ጸኒሐን እየን باركز خوكم تعذبتن الساعة سدالوي حفشاو زينا مسنادو بستزازي ملو سلم كتالكم نمسكن بروح معالتي
سلام كم يتسعكم كبرات عزبت علتاو زينا سبورتي شعب زينا زغرب لكم ميكائيل حرقوم أبي كتما دكم حارب بمغنيات بعلنا تسنتك ككار زغني سبورتاو ودرات زعل فسنبت تزازيمو بفدريشن كعسو غرون زوبا دكم حارب توديبو بمغنيات وانچا ناتسنت همونغو شوعة غانتاتات ككار زغني صوتا كعسو غر زعل فسنبت ناي درجان وانچان صوتاتات بمكيار تزازيمو أبت ناي درجات صوتا زغطما مصالو نامهورن كونا خلوا مصالو دما بفصوم قلعه تعواتيت ኮይናም መታረልቲ ዝኾና ሃዳሙን ማከል ከተማን ኣብ ዝተጻውቶ ድማ ሃዳሙ ክልተ ዋሕደ ተዓዊታ በዚ መሰረት ቀዳሚት ምሕዳር ከባቢ ሃዳሙ ካልኢት ምሕዳር ከባቢ ማከል ከተማ ሳሴት ምሕዳር ከባቢ መጻሉ ቀጺሉ ዝተኻይደ ኣብ ቅድም ብሽክለታውን እዞም ስዕቡ ተቀዳድምቲ ዕውታት ኮይኖም ኣለዉ ኣብ ቀዳማይ ዲቪዥን ቀዳማይ ተመስገን የማነ ካልኣይ ዮሐንስ አፈወርቂ ሳልሳይ ተስፋይ ወልደ ሚካኤል ኣብ ካልኣይ ዲቪዥን ቀዳማይ ኢቫን ሮቤል ካልኣይ ኤርሚያስ የማነ ሳልሳይ በረኸት ዓንደ ብርሃን أو ندك عن شيء قدامي ترى هو والد ميكائيل كالي جوردانوس فسا سالسيت بيتليم سولومون أبي سالساي دجين قدامي أماني لانغوسون كالي موسيم حرتاب سالساي يوناتان معشوم أبناء أتلتيكس أبناء شومون تيميتي مترو دك عن شيء قدامي تالماس كفرهم كالي تهيلناريا سالسيتي بانا ملقيتام أبناء دك توبعتيو نحارشون 500 مترو قدامي حابن زري كالي منقصاصوا سالساي داوي تابتو كينو وددرون سازيموم كوميشن سبورت نو زوبا دكم حاره نتوم ابتام علتي اب كل وددرات نتصاوتي زنابن قرن تصاويرون سبورتاو دغف كغبر زوعلو افكرتي مسغانو اقربلهم تعزبتي على توزينا سبورت سابزي فصم رعص قنيات ناصنت سلام